ኣየንቲ ሓንጣል ከመይ ጸኒሕካ? ከም ቡቕሊ። ከመይ ተሰጢሕካ ኣይኮንኩን ኢለካ። ከመይ ጸኒሕካ ኢለካ። ባዕልኻ ትፈልጥ። ኣነ ሓንጣል በዓል ስራሕ ቀዳም ቀዳም በጊዕ ዝድብሕ ብኣኻ ተስፋ ኣለም ካብ ስራሕ ፍቱሕስ ኣብዚ ክስጣሕ። ኣይ፣ ኣይ ሓንጣል ኣበሾ። መጀመርያ ኣበይ ጸኒሕካ ኢልካ ኣይትሓተኒ። ኣታ ስቕ በል። ንስኻን መስፍን ደላላይን ላንድሮቨርን እሞ ኣበይ ዘይትኣትዉ? እቲ ናይ ወሰን ወደይሲ ኣብቲ መዋእለ ህጻናት ርስና እንድዩ ዝመሃር። ሕጂ ሎማዓንቲ ናይ መዕጸዊ መደብ ነይርዎምሲ፣ ኣብኦም ሙሉእ መዓልቲ ገቲሮምና ውዒሎም። እንታይ ዝገደደ ባእኻ ትሰምዕ? ንዓይ ኣብዚ ገቲርካስ ንስኻ ኣብኡ ምስ ህጻናት? ኣነ እኮ እቲ ወዲ ጓለይ ርኢኻ ኣለኻ፣ ስድርኡ ገይሾም ኣብኡ እኮ እዩ ዝመሃር። ኣነ እኮ እየ ክኸይድ ዝግብኣኒ ነይሩ። እሞ ከምዚ ኮስ ፈሊጠ ኣብኡ ንክትጸብየካ ንዓኻ። ኣነ ብሰያበይን ብበራሐይንሲ ምስቶም ቆልዑ። እንታይ ዳ በይኑ ሰይድካዮ? በል፣ እታ ሽፎናን ወርቃን ቁናኣን ክረኣየላ ንእሽተይ ምኽንያት ትደሊ እታ ኣስመረት፣ ንዓ እንድየ ሰዲደያ። ንስኻ ከ እታ ኾንካ ሰበይትኻ እባ ሰብኣይካ ዘይሰደድካያ። እዎ፣ እንታይ ዲኻ ሓሲብካለይ? ኣይ ቁሩዕ ሰይጣን እንድያ ግዲ። ወይ፣ እታ ሒማኻ ዘይፈራሕኻስ ውሽማኻ። እዋይ፣ እታ ስኻ ርኢኻ ማይ ኮይንካ ተትኸይድ ርኢኻ ኩሉ ሰብ ሰላም ምረኸበ። እሞ የለን። ተወሊደት ነለካ ኣርኩ ኣለኹ። ሓቅኻ ዕድል ኣይገበርናን። ግን ስማዕ እስከ ክሓተካ። ነቲ ባጅልኦም ምንጥል ኣቢልካ ምምጻእሲ እንታይ እዩ ዘደናጉ? ባዕለን ፈልጣ። ነለኻ ድራማ ዶ፣ ደርፊ ዶ፣ ተዋስኦ ዶ፣ ግጥሚ ዶ ክብላ ገቲረናና ውዒለ። ከመይ ከመይ? ወይለይ ርስዐዮ እባ። ነታ ትካልካ ኸኣ ከም ሞዴል ወሲደንሲ በተን ሰራሕተኛታትካን ብደቅናን ከባጭዋልና ኣርፊደን። ከመይ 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 ከመይ? ከይሓፈራሲ ነቲ ወደይ ከም መስፍን መደናገሪ፣ ነቲ ወዲ መስፍን ድማ ከም ሰተ ሌባ ወኪለን ክዋስኦ። እቶም ሰራሕተኛታት እዚ ብህፃናት ተወኪሎም። ከመይ ሓዲርካ ሓንጣል? ናይ ምሕዳር እንታይ ኣእተወካ? ናይ ሕጂ ግበር። ኣታ ሰብ እግዚኣብሔር መስገን ዝበሃል። እግዚኣብሔር ኣይኮነን ንዓይ ነብሰይ ረሲዕካኒ ኣለኻ። ንዓይ ንዓማስ ፍርቂ ሰዓት ከተጸብየኒ። ታክሲ ስኢነ እምበር ይመጽእ እኮ እየ ነይረ። ኣሃ፣ ትመጽእ ነይርካ ዲኻ? እሞ እዛ ዝተወጽና ኣላ ወቲኣ ካባኻ ትሃድም ነይራ። ኣታ፣ ኣታ፣ ክንደይ ክትዓምቕ? ንስኻ ዝኣክልሲ ኣብ እንዳ ጓል ተሳኽቲካ ትውዕል። ከምዛ ኣነ ዘስመረት ዝሰደት ጓል ንስኻ ከም ሰበይትኻ ዘይትሰዳ። ዘስሕሰብክዋን። ከመይ ጌርካ ትሓስቦ? ርእሲ ዘይብልካ፣ ንሳተን ስራሕ ስለ ዘይብለን ከም መርኣያ ዋንኡን ሽፎንን እየን ዝጥቀማሉ። እዋ ከምኣ ገይረ ካብቲ ዝረኸብኩማ ምተኸወልኩ። ኢህ፣ እንታይ ዲኻ ርኢኻ? እቲ ወደይ መጻወቲ ባምቡላ ኮይኑ ተዋሳእ ኢለን ኣብ ቅድሚ ሰብ ከዋስኦኦ። እንታይ? ወደይ ኣብ መንዳ ተዋስኦ ኢላ በቲ ጓመንኻ ሃሃሃ እንዳበልካ ክትስሕቕ ደሊኻ? መምህር ድማ ወላዲ እዩ። ልዕሊ ወላዲ እምበር፣ ወለዲ እኮ ናይ ህጻንነት ጠባይ ተጻዊረን ናይ ኣድነት ባህሪ እናርኣያ ንዝመጽእ ትምህርቲ ፊደላት፣ ቁጽርታት፣ ስነ ምግባርን ኣቕሲመን ኮየን ብርእሰ ተኣማንነት ናብ መባእታ ቤት ትምህርቲ ዘፋንዋ። ወረ ገለገለ ወለዲ ከም በዓል ማማ ንደቀን ናብ ትምህርቲ ዝሰዳ ንክመሃሩለን ዘይኮና ንኸይርበሻ ከም መውዓሊ ደቀን መኽወሊ እየን ዝጥቀማሉ። ዋእ፣ እዚ እኮ ቀለም ትቕስመሉ፣ 3 ሰዓት ትመሃረሉ፣ ካብ ህጻን ናብ ተመሃራይ ትቕየረሉ እምበር ዴኬር እዩ። እዝን ወዲ ከምዚ ኢና ክንርኢ ኣርፊድና። እሞ እቶም ሰራሕተኛታት ደኣ ብኸመይ ፈሊጠንኦም? ኣንታ ስመረት ዶ ነጊራቶም? ዋይ፣ ኣለኹ ማለት። እዛ ብዒል ሰበይትኻ ደኣ ኢና ኢላቶ። ነዚኣተንሲ ጽናሕ ደኣ ክንረኣ ኢና ምስዚኤን። እንታይ ቀሪጭካስ? እታ ትካለይ ከም ሞዴል ስለ እተወሰድ ዲኻ ጸርጸር ጸርጸር ጸር ትብል ዘለኻ? ኣነ ተስፋ ኣሎም ዶ? ስማዕ እስኪ፣ ኮነ ኢለን እምበረይ፣ እታ ትካልካ ካብታ ትካለይ ከዕብያ ደልየን። ወደይ ተምበኖ ተቖጺሩሲ ተዋሳእ ክብሎ? ደቂ በጃኽን ስቕ ኢሎም ምሃሩ። በዓል ደቀይ ድማ ተምበኖ ተቖጺሮም ብሃብታማት ይስሓቑ። በል፣ ነቲ ወደይ እሞ ኣብኣ ርኢኻ ኣለኻ፣ የግጥምኦ፣ የድርፍኦ፣ የሳዕስዖ፣ ኣነ ኣብታ ትካል ከይደ ሓኒቐ ፈጫዕ ከብለኒ። በዓል ወዲ ጓጋ ደኣ ከመይ ኢሎም ክስሓቑ? ደቂ ሃብታማት እንድዮም። ወይሎም ደኣ ደቅና ደቂ ኻታት እምበር። እታ ክላስ ስቕ በል በጃኻ ኢለካ፣ ስቕ ኢልካ ተመስገን በል፣ ኣይተማርር። ዋይ፣ ኣነ እኮ ብምንታይ፣ ብኽንደይ ዝበልጸካ ድዩ? ብ5 ሚልዮን ገለ መለ ኣቢለ እየ ዝበልጸካ። ስቕ ኢልካ ኣይትባሳጮ እብለካ ኣለኹ። ደሓር ከኣ ርኢኻ ኣለኻ፣ በዓል ደቅኻ ከም ቶፖሊኖ እንድሕር ተዘይተዋሲኦምሲ፣ እቶም ደቂ ሃብታማት ደቅናሲ ደቂ ሃብታማት ምዃኖም ብኸመይ ይፈልጡ? መስገን። ሌለ፣ እንታይ ደኣ ዘይኣመልኪ፣ ያዕኒ፣ ደንጒኺ መጺኺ? እንሻላ ኸይር፣ ደሓን ዲኺ? ቁሩብ ደንጒየ ከም ዝመጽእ ንሚካል ነጊረያ እንድየ። ሚካል እሞ ንባዕላ ዘይመጸት? ደሓን። ወይለና ደኣ ንሕና ኣይነፍቅድ ኣይፍቀደና እምበር፣ ንስኻትክን ደኣ ነንሕድሕድክን ተፈቓቐዳ። ንሳ ደኣኸ ንመን ኣፍቂራ ትኸውን ጓለይ? ዋ፣ ማማ ረሃብ፣ ኣይትጋገይ እባ፣ ሓላፊ ዶ የፍቅድ? ሰቲ ንስኻ እምበር ኣይትጋገ። ንሓላፊ እኮ ሓላፊ ኣለዎ እዩ። ኣየ እዛ ምትንታን ክትፈትውዋ። ንለለ ዘይኣመላ ምድንጓያስ ናይ ደሓን ምዃኑ ዘይትሓትዋ ግዳ? ምቅርቲ፣ ናይ ደሓን ጥራይ ዘይኮነስ ናይ ጽቡቕ እዩ። ሃየ! ናይታ ንእሽተይ ጓለይ ናይ ኬጂ ማለት ናይ መዋእለ ህጻናት ናይ ካልኣይ ዓመት መመረቕታ ሎሚ እኳ እዩ ነይሩ። ሰራሓ ጽቡቕ ኣስሚዕክና። ከመይ ነይሩ እቲ መመረቕታ ለማልም? ጠብዓን ደቂ ለማልም ያዕኒ ዘምጽእዎ ነጥቢ ንፈልጦ እንዲና። መላኪ ምሕታት ጽቡቕ እዩ። ጓል ከመይ ወዲኣ ሊሊ? ዋ፣ ኣታ እታ ኾንካ እታ ኣቡ ዓምራ ዓርከይ፣ ንሕቶ ዶ ሕምቶ እኳ ዝበሃል? ኣታ ንስኻ እንታይ ኢና ክንገብረካ ያ ሰቲ? እቲ ስምና ምግልባጥ ያዕኒ ለሚድናዮ። ወሕጂ ኸ ብልዓክስ ናብ ምስላ ምግልባጥ መጺሕካ? ሓቁ ኣሎ እባ። ንሕምቶ ዶ ሕቶ እዩ ዝበሃል ያ ርእሲ ድንኩል ዋሒድ። በቃ፣ መቸም ኣብዚ ገዛ ሓንቲ ርእስቲ ተተላዒላ ግድን እያ ናብ ካልእ ክትሰግር ዘለዋ፣ ምሽ? ሓቃ ኣዙ፣ ለለ ስቕ ኢልክን ዶ ውጽኢት ናይ ጓልክን ንገርና? ውጽኢት ጓለይ ደኣ ብኤክሰለንት ደረጃ እያ ተመሪቓ። ካብ ዝገርመኩም ግና ዋላ ንስኻትኩም ኢኹም ምሳይ ኣብኡ ኣርፊድኩም። እ? ከመይ? ከመይ? ማለት ብኣካል ዘይኮነሲ ብመንፈስ። እሞ ከመይ? እቲ ቤት ትምህርቲ ኣዝዩ ጽቡቕ ስለ ዝኾነ፣ ዓመት ዓመት ኣብ ቤት ትምህርቲ ዘጋጥሙ ሰናይ ኮነ ግናይ ነገራት ብውክልና ናይ ካልኦት ትካላት ወይ ከዓ ቤት ጽሕፈታት እናገበረ እዩ መልእኽቱን መኣረምትኡን ዘመሓላልፍ። ኣንቲ ለምለም፣ እንታይ ኢኺ ነዚ ዘረባ ጥንግንግንግንግ ተብልዮ? ብውክልናስ ከመይ ኢሉ እዩ በሊ መልእኽቲ ዝመሓላለፍ? ሓዝ በሉ፣ ናይ ሎሚ ዓመት ተዋስኦኦም ብኣጋጣሚ ነዛ ቤት ቁርሲ ናዝማም እየን ከም ሞዴል ተጠቒመናላ። ዋ፣ ኣቲ ኸመይ ማለትኪ እዩ እሞ? ንገርና እንዶ። በዞም ኣብዚ ዘለና ሰራሕተኛታት ውክልና ተጠቒመንሲ ኣዛናይን መሃርን ሓባርን መልእኽተን ኣመሓላሊፈን እብለኩም ኣለኹ። እንታይ ትብሊ ኣለኺ? ንዓይ ዝውክል ህጻን ኣብኡ ነይሩ? ምስ ዕትሮኻን ኣከዳድናኻን ከኣ እምበር። እ? ንዓይ ዝውክል ከ ነይሩ? ንዓኻ ምስ ቅጥንኻን ባህርያትካን ዝኸይድ ካራክተር ከኣ እምበር ገጥ። እንታይ ኣዳኸመኩም? ኩልኻትኩም ተወኪልኩም ኢኹም። ኣብዚ ብኾፍኩምሲ መልእኽቲ ኣመሓላሊፍኩም በቃ። ዋላ ንስኺ ማለት ድዩ? ናተይ እሞ ዘገርም እዩ። ከመይ? ኬፍ? ያ ሰላም፣ ሓቆም ወይ ሰብ ሰናይ ሰብ ግናይ ክብልዎ። እሞ እቶም ደቅና ኣይትቕጽዑ፣ መን ከም ደቅና እንዳበሉ ዝጀሃሩ ወለዲሲ ተምሃሮ ምኾኑ እምበር። በቲ ዝቐረበ ለበዋን ድራማታትን እንድዒ ይመስል እምበር፣ ኣሽንኳይ ዶ ሰብ እንስሳ ከማን ይመሃር። ወይ ኣነ ተስፋ ኣለም ኣነ፣ እ? መጻወቲ ካባይ ዝሕሽን ዘይሕሽን እባ ኮይነ። ኣታ እታ ኸ ነዛ ዘረባ ሓይኽካ ሓይኽካ ደም ከተውጽኣ ደሊኻ። ሓቅኻ። ወዲ ጓልካ ስለ ዝተንከፈ ከመይ ኣቢሉ ክስምዓካ? ካብ ናተይ ግን ናይቲ ወዲ መስፍን ገድድ። ከመይ? ከም ጥራይ ስራሕኛ ናትካ ንክዳን እኒን ከዲነንኦ። እወ። ናልካ ርኤኻ፣ ኣነ እኮ ባባይ በዲልኒ። ኣብ ከይዲ ሓንቲ ዓመት ስለ ዘምሃረኒ፣ ነፍሲ ወከፍ መባእታ ትምህርተይ ከክልተ ዓመት እንዳተምሃርኩ እንዳደገምኩ እየ ሓሊፈዮ ኢሉ እናሃልካ ብኣሽሙር ቃዕ ኣቢልዎ። እወ። ሽዑ ባባኻ ክትተርፍ ከለኻ እንታይ ይብለካ? ኣምሰልዎ ስታዲ ኢልዎ። ተስፋለም፣ ወዲ መስፍን እኮ ሲራክ እምበር ሰተ ድዩ ሽሙ? ኣንታ ምጽናዕ ዲኻ ሓሲብካዮ? ስሙ እንተተቐየረ ወዲ ምዃኑ ዶ ክተርፎ እዩ? ከምኡ ምስ በለ እኮ ርኢኻ ናብ መስፍን ግምጥ ኢላ ኩላ እኳ ትዋሕ ኢላ ስሒቓቶ። ትወደይ ከኣ ኣነ መስፍን ጓህማ ምስ በለ ከኣ ናባይ ግምጥላ ይብሉ። ኣህ፣ ወይ ኣነ ኣብ ዓዲ ክህሉ ነይሩኒ። እሂ። ኢልካ ዲኻ ክትስሕቕ ደሊኻ? ተኸላ ስቕ በል። ሰሓቐይ ኣይተባላሽወለይ። ስማዕ እስኪ፣ እንታይ ኾንካ ንስኻ ነተን መምሃራንሲ ስለምንታይ ከምኡ ጌርክን ዘይትብለን? ከመይ ኣቢለ እሞ ከምኡ ክብለን? እቲ ምንኣስ ሓዉ ጽባሕ ንግሆ እትዋለ ኢለ ክልምነን እንድየ ግዲ። እቲ ምንኣሱ 5 ዓመት እንዲ ገይሩ ዘሎ። ወ፣ ትማል ሚካኤል 5 ዓመት ገይሩ። እሞ ዋላ ንዕኡን ከም ናይ ወዲ መስፍንሲ ሓንቲ ዓመት ጥራይ ኢኻ ክመሃር ፈሪድካዮ? ይኣኽሎ። ካብ 2 ዓመት ተማሂሩ ምሳሕ ከተማ ዶ ኸውን? ከምኡ ኸማን ንሕሾ። ኣንታ እታ ነዛ ተዋስኦ ጸሚድካ ሒዝካያ። ብወዲ ያመን ደኣ እሞ ከብድኻ ከምዚ ገቲርካ ኢልካ ክትስሕቕ። ንስኻን ከምዚ ከማኻን እንደ የለኹም ደለይቱ። ስቕ በል ኣጆኻ ኢለካ ዓቕምኻ ተዛረብ። ኣነን ደቀይን ደቂ ጓለይን ርኢኻ ኣለኻ ክእብዶም እንድሕር ተደልየ፣ ቱፋሕ ብርጭቕ ሜለ ሂበ እየ ኣነ ዘዘናግዖም። ብኸምኡ ድማ ርኢኻ ኣለኻ፣ ኣመይ ገይር ዝበሉ በላሕቲ ኮይኖም ይዓብዩ። ኣነስ ነቶም ደቀይ እንታይ ከም ድዎም እንታይ ትፈልጥ? ንደቅኻን ንደቂ መስፍንን እንተዘይረኣኽዎም ግምት። ዋይ ገማታይ። ሃያ እስከ በል ገምት። ስቕ በል። ኣብ ባሕንጅሩብ ክሻ ኣትዩ ክወስደካ እዩ፣ ወይ ድማ ኣብ ጸልማት ክዓጽወካ እዩ ከም ትብሎ ግጡም። ብኸምዚኣ ዝዓበየ ቆልዓ ድማ ኣእምሮኡ በሊሕ ክኸውን ኢልካ ከይትሓስቦ እብለካ ኣለኹ። እሞ ድማ 1 ዓመት ኣብ ኬጂ ዝተምሃረ። ኣዋይ፣ ኣዋይ፣ እዛ ድኽነት ትሓስብ። ኣታ፣ መዋራ ዘይጠንበረ እያ ትገብረካ። ስማዕ፣ ኣብ መዋእለ ህጻናት ሓደ ዓመት ጥራይ ስለ ዘምሃርካዮ፣ እሞ ድማ ኣብ ገዛ ስለ ዘይትከታተሎሲ፣ ብትምህርቲ ጥራይ ክሓልፈሉ ኢልካ ከይትሓስብ እብለካ ኣለኹ። ተደሊኻ ብበጠበጥ እናኸደ ኣብታ ስነ ጥበብ ኣብኣ ካብኣ ከም ዝጠብቕ ጌርካ ኣዕብዮ እብለካ ኣለኹ እንተሓለፍክሉ። ግደፍ፣ ግደፍ ኣይትበዳዕ። ካብ ስነ ጥበብሲ እንታይ ክረብሕ እሞ? ከምዞም ኣብ ቤት ሙዚቃ ብሓደ ናቕፋ ጥራይ እንዳመላእኻ ክሳብ ግርጻንካ ዝረአ ዘስሕቑኻ ስነ ጥበባውያን እንተኾይኑልካ እውን ግርም። ገንዘብ ተዘይሃለዎ በጥራም ድኻ ኮነልካ። ዋይ! ናይ ሆሊውድ ፊልም ክትመልእ ኢልካ ምስ ከድካዮም፣ ኣእኾልና ድማ ናይ ትግርኛ ፊልም መቑሽሽ ጌርናልካ ኣለና ዝብሉ፣ በዚ ዲኻ ክሓልፈልና ሓሲብካዮም? መቑሽሽ? ወ መቑሽሽ። ኣንታ እዚ ኣባ ነውሪ፣ ኣዲኦም ገዲፎም ምስ ሓትኖኦም ክናፍቑ። ግን እቶም ብቕርሺ ዝሸጡ ዘለዉ ሰብ ትካላት ጥራይ ዘይኮኑሲ፣ ዋላ እቶም ብነጻ ሕራይ ኢሎም ዝወስዱ ዘለዉ ዋላ ንሳቶም እዮም ጌገኛታት። እንታይ ደኣ ብነጻ ኣይንደልን ኢና ክብሉ? ይብሉ ወይ? ነፍሲ ወከፍ ዜጋ ኣብ ልዕሊ ስነ ጥበብ ናይ ሃገሩ ባህላዊ ወራር እናተኻየደስ ስቕ ኢሉ ክዕዘብ፣ ጽባሕ ንግሆኸ እታ ሃገር ብዘይ ሰነድ ክትተርፍ? በል እዚኣ ካባይን ካባኻን ጀሚሩ ብኣፍ ጸፍ ደኣ እምበር ኣብ ግብሪ ዝትርጉማ ሰብ የለን። ሓቅኻ። ወይ ኣነ፣ በል ንዓና፣ ንዓና ይብለካ ኣለኹ። ደበስ ተኾነካ፣ ሓደ ሓደ እንዳበልና፣ ሓደ ሓደ እንዳተረፍና። ኣይ፣ ዝኹሉ ተሪፍካ እንዳ እሞ ብጥራሕ ደኣ ክኸይድ ኮይኑ፣ ንዓና፣ ንዓና ደኣ። ካብ ዝገርመኩም፣ ንዓይ ጓለይ እያ ወኪላትኒ። ያ ሰላም፣ እዚኣስ ክንሪኣ ነይሩና። ዋእ፣ ዑስማን ከኣ ነዚ ደኣ እንታይ ያ ሰላም ክትብለላ ኢኻ? ጓላስ ዶክተር፣ ኢንጂነር ወይ ካልእ ነገር ምተመነኻላ እምበር፣ ኣሳሳይት ክትከውን ክትምነየላ? ያ ኣዛሚት፣ እንታይ ኮንኪ ያኺ? ኩሉ ስራሕ እኮ ማዕረ ምዃኑ ኣይትኣምንን ማለት እዩ ወላ እንታይ? ወባዕዴን ከኣኒ፣ ያዕኒ፣ ናይ ተዋስኦ ትርጉም ኣይፈለጥክዮን ዘለኺ። ተዋስኦ ማለት እኮ ከምዚ ዘይባህርኻን ዘይጠባይካን ሒዝካ ናይ ካልእ ሰብ፣ ያዕኒ፣ ባህርን ጠባይን ምልባስ ማለት እዩ። እምበርከ፣ እዞም ኣብ ፈቐዶ ፊልምታትን ተዋስኦታትን ንሪኦም ተዋሳእቲ፣ ከም ዝዋስእዎ ድዮም ዝነብሩ? ኣይዋ፣ ከምኡ ነይሩ እንተዝኸውን ነይሩ እሞ፣ ኩሉ ሰብ ከምዚ ጸጽቡቑ፣ ሃብታም፣ ንጉስ፣ ዶክተር፣ ገለ ኮይኑ ምተዋስአ ነይሩ ማለት እኮ እዩ። ካብ ዝገርመኩምሲ፣ ጓለይ ክትዋሳእ ከላ ቅምጥ ኢላ ንዓይ ምምሳላ እዩ። በቃ፣ ኣነ ዝዋሳእ ዘለኹ ኮይኑ እዩ ተሰሚዑኒ። ኣንቲ ከመይ ከመይ ማለትኪ እዩ? እቲ ባህረይን ኣዘራርባይን፣ እቲ ዝገብሮ ምንቅስቓስ፣ ኮፍ እያ እኮ ኣቢላቶ። እታ ንዓኺ ዝወከለት እሞ፣ ምስ ጋውና፣ ምስ መኾስተራ፣ ምስ ጓንታ ከይተረፈ እያ ቀሪባ በቃ። እዋይ! ዋይ፣ ዘይከውንስ ከይትዛረቢ። ሕራይ እቲ ኣዘራርባኽስ ጓልኪ ስለ ዝኾነት ፈሊጣቶ ንበል። እቲ ብዚ ስራሕ ትገብርዮስ ከመይ ገይራ ፈሊጣቶ? እሱ እንድዩሞ ገሪምኒ። ለሊኖ፣ ኣይትገረሚ። ናይታ ተዋስኦ ደራሲትን ዳይሬክተርን እኮ ባዕለይ እየ ነይረ። ሚካል፣ እታ ኣብ ናይ ርስትና መዋእለ ህጻናት ዝረኣናያ ተዋስኦስ ናትኪ እያ? እንተ ሓሰብኪ ኢኺ ትለለ፣ ኩሉ እቲ ኣዘራርብኦም፣ ኣቀራርብኦም፣ ጠባዮም፣ ኣስማቶም ብኸመይ ፈሊጦሞ ኢልኪ ደኣ ትሓስቢ? ያ ለማልም ክትግምቲ ነይርኪ። እንተ ሓሰብኪ ኢኺ። ረኣይ እሞ፣ ጓልኪ ኣብዚ እንዳ ዝማም መጺኣ ዘይትፈልጥ። ኩሉ ምንቅስቓስ ናተስ ከመይ ገይራ ከተምጽኦ ትኽእል ኢልኪ ትሓስቢ? ሓቅኻ ዑስማነይ፣ ኣነ ኣብቲ ናተይ ጥራይ ስለ ዘድሃብኩ እየ እምበር፣ ወረ ናይ ኩልኻትኩም ኣዘራርባን ምንቅስቓሳትኩምን እኮ ካባና ዝነግርዎም እንተዘይረኺቦምሲ ከመይ ገይሮም ከምጽዎ? ግን ሚኩ፣ እዚ ሓሳብ እዚስ ካብ ምንታይ ተበጊስኪ ኢኺ ሓሲብክዮ? ሓቂ ሓይሽ፣ እቲ ሓሳብ ናተይ ዘይኮነ ናይታ ተሓጋጋዚት ዳይሬክተር እንድዩ። እታ ቤት ትምህርቲ ከኣ ንመበል 19 ግዜ እያ ተመርቕ ነይራ። ኣነ ድማ ናይታ ቀዳመይቲ ዓመት ተመራቒት ስለ ዝኾንኩ፣ ክሳብ ሕጂ ካብታ ቤት ትምህርቲ ኣይተፈለኹን። እንታይ? ዓመት መጸ ተብዕልዮ ማለት ድዩ? እወ፣ እቲ ቤት ትምህርቲ ነቶም ኣመሪቑ ናብ መባእታ ዘፋነዎም ተምሃሮ፣ ናብ ዝኸዱ ኣብያተ ትምህርቲ እናኸደ ይበጽሖም እሞ፣ ተኸታቲሉ ነቶም ኣብ ደረጃ ዝርከቡ ድማ ናይ ኣፍልጦ ሰርቲፊኬት ዓመት መጸ እዩ ዝህቦም። ኣነ ድማ ካብ ዩኒት ቀዳመይቲ እንዳወጸኹ ትምህርተይ ስለ ዝወዳእኩ፣ ክሳብ ሕጂ ምስታ ቤት ትምህርቲ ርክብ ኣለኒ ማለት እዩ። ያ ሰላም! እንሻላ ያ ጀማዓት ኬር፣ እዚአን ብሙሉአን ኣብያተ ትምህርቲ ናይ መዋእለ ህጻናት ከምዛ ናይ ርስትና እንድሕር ገይረን፣ እንሻላ ያ ጀማዓት ኬር፣ ንመን ኢልዎ፣ መጻኢ ናይ ደቅና ብሩህ ክኸውን እዩ። ብልክዕ ከምቲ ኣብ ስፖርት ንሃገራዊት ጋንታ ተረከብቲ ክኾኑ ኢሎም ካብ ብንኣሽትኦም ናይ ግራስሩትስ ዘሰልጥንዎም፣ ኬጂ ድማ ናይ ትምህርቲ ግራስሩትስ እኮ እዩ። ኣሕ፣ ዋይ በዓል ንሕና ኸኣ፣ ስድራና ኣብ 4 ዓመትና ምስ ትምህርቲ ስለ ዘየላለዩና፣ ናይ ኣፍልጦ ይኹን ናይ ተመክሮ ሰርቲፊኬት ደይብልና ተሪፍና። መወዳእትኡ ኸኣ በቃ ኣብ ዳዝማም ወይተር ኮይና ተሪፍና። እንታይ ኢልካ ሰታ ወዲ መስፍን? እንታይ? እዛ ወዲ መስፍን ትብል ሳጓ ሞትል ገበኒ ከርእየካ እያ ትዕቶ። እሞ እታ ናትካ ጠባይ ንወዲ መስፍን ዝሃበት ሚካል እያ እኮ ጸላኢትካ። ስማዕ እስከ ስኻ። ዋ፣ ስማዕ ዲኺ ትብልዮ? እንታይ ደኣ ስምዑ ክትብለኒ ደሊኻ? ክንዳኻ ድያ ኣነ? ዋይ! እኮ ሓንጣል ተዋራዘይ። ኣንታ፣ ምሽ ንሰበይተይ ሰጥ ኢለ በላላ ትብለኒ? እ? ከም ሰበይትኻ ዓይና ኣውጣ ኣይኮነትን ኣይኮንካ ትብለኒ ዳ? ስቕ በል። ዓርኪ መላጥ ዘፍጣጥ። ንመን ኢኺ? ንዓኻ። ስነ ስርዓት ግበሪ። ናይ ሰበይተይ ይኣኽለኒ። ብዛዕባ ምስፍጣጥ ተኾንኪ ድማ ኣይንሕሾ ኣይንሓምቆ። ኣነ ግዳ ሰብኣይ። ንስኺ ዶ የለኽን? ትመጺ ዲኺ ዘለኺ? ትኸዲ ዲኺ ዘለኺ? ዘይትፍለጢ ድምብልብል። ስቕ በል። ኣነስ ተዘፍጠጥኩ እኳ ርእሲ ኣለኒ። ንስኻትኩም ከ ወይለኹም ነቓዓት ርእሲ። ዋ፣ መን ኣቲ? ንሕናስ ነቓዓት ርእሲ? ሓቃ ኣላ። ሰባራትን ነቓዓት እንተዘይንኸውን ደኣ እሞ ብንግሆ ቢራ ንጨረም ኣለና። ኤህ፣ ከመይ የእዳውኩምን እዛንኩም ይጨረም? ኤህ፣ ኣስመረተይ ከምኡ እባ ኣይትበሊ። ሰብኣይኪ ናይ ዓይነይ ከይኣኽለንስ መሊሸ ተጨራሪመ ክውዳእ ደሊኺ? ሓንጣ መላኺ ሰበይቱ እንቋዕ በል ሓደ ብሓደ ኮና። ንዕስ ከበል በለኺ። እታ ሓደ ሓደ ትብል ደርፊ መወልዕልና። እታ ጸርፊ ምስ ክልባ ትኮነልና። ይላገጽ የለኹ። ስማዕ እስከ ስኻ። ብንግሆ ምድሪ ነዚ ክትግሕጥ ኢኻ ነቲ ናይ መዕጸዊ ወዲ ጓልና ክልተ ወረቐት ናይ ዕድመ ወረቐት ሂቦምና እናሃለውሲ ስራሕ ኣለኒ ንስኺ ሂዲ ዝበልካኒ? ኣንቲ ስመረተይ ከምኡ ይኮነን እብለኪ ኣለኹ። ኣነ ስቕ ኢለ ኣላጊሰ፣ ኣብ ስራሕ ደኺምካ ስለ ዘለኻ ከዓ ሓደ ሓደ ክብለካ ሓደ ሓደ ንበል ኢልኒ። ኣነ ወሪድኒ። ዋ፣ ዘይሰራሕና፣ ኣይ ክሳብ ሕጂ ብኾፍ ኮፍ ኢና ንኸይድ ደርፈድና። ሃይ፣ ከይተቐንቅወኒ። ኣነ ተስፋ ኣለም፣ ንሓቂ ተላሕጺጸ እየ ዘልዕላ። ስቕ በል፣ ከብዲ ዔላ፣ ስቕ ዘይትብል። ኣይብልን እዩ። ሓቂ እዩ ዝዛረብ ዘለኹ። ንስኻሲ ካብዝን ካብቲ ማንታኻ መስፍን ክትሓምቕ? እንጀራ ዝግብልዕ ጓለይ፣ ንሕና ንሓይሽ ወይ? ንስኻትኩምስ ካባይ ትሕሹ? ሓሳዊ መላኽዒ። ሓሳዊ ኣይኮነን፣ ንስኻ ኢኻ ከምኡ። እሞ እዚኣቶምሲ ካባይ ይሕሹ? ብምንታይ ጓለይ? ኣንታ ተሓመቑ ተሓመቑስ ኣብ መመረቕታ ደቆም እኳ መጹ። እንጀራ ዝግብልዕ ጓለይ። ሱቕ በል። እንጀራ ሓንጣለይ ከ ዘይበልዕ። ንስኻ እኳ ጥሕኒ ናብ ፈሳሲ ቀይርካ ትጉጮም ኣለኻ። ኣታ ኣፍካ ዕጸዋ። ስምዒ እንዶ ሚካል፣ ኣነስ ኣብ ምንታይኪ ስለ ዝወዓልኩ ደኣልኪ ነቲ ሰነፍ ወዲ መስፍን ናተይ ካራክተር ዝሃብክዮ? ዋይ ወሪድኒ። ኣነ ደኣ ነቶም ተምሃሮ እንታይ ይፈልጦም? ንኹላቶም ነቶም ተዋሳእቲ እታ መምህሮም ባዕላ እያ መሪጻቶም። እታ መምህሮም ተትሕተት ድማ ፍሉጥ። እታ ጽሕፍቲ ከም ሰንበበታ እቶም ተምሃሮ ባዕሎም እዮም ነናቶም ዝመስል ባህሪ ወሲዶም በለትኪ። ወይለይ፣ ኣቲ ትርሓስ፣ እታ መምህር ከምኡ ከም ዝበለትኒ ደኣ ብኸመይ ፈሊጥኪ? ዕድለይ ነጅስ እንድዩ። ሰተ፣ ኣብ ናይ ብሓቂ ህይወትካ ምሕላፍ ተኣበየካስ፣ ዋላ ኣብ ካራክተር ኣብ ገጸ ባህሪ ምዃን ከኣበየካ? ስምዒ እንዶ ሚኩ፣ እዛ ሓሳብ ግን ከመይ ጌርካ ሓሲብክያ? ኦ፣ ከሲኤ ደኣ እተን መምሃራን ብዛዕባ ወለድን ተምሃሮን ዘጋጠመን ካብ ዘዕለላኒ፣ ኣነ ድማ ተምሃሪት ከለኹ ካብ ዝተዓዘብክዎ እዩ። ስምዒ እንዶ ክነግረኪ፣ እቲ ናይ ሚኒስትሪ ትምህርቲ ሕጊ ስለ ዘየፍቅድ እየ እምበር፣ ኣነ ንውላደይ ኣብ ገዛይ ምሂረ ንሳዋ ሰዲደ ኣርባዕተ ምሉእ ከም ዘምጽእ ምገበርክዎ ኢሉ ዝተባህለሲ ሓቂ ድዩ? ሓቂ እወ፣ ሓደ ከይተረድኦ ንውላዱ ትዕቢት ዝመሃረ ወላዲ እኳ እዩ። ያለለ፣ እንቋዕ ኣብ ሞባይልኪ ስኢልኪ ኣምጺኽዮ። እታ ድራማ ቁሩብ ሓሊፋትኒ እንድያ፣ ደሓር ግን ንዓኹም ከርእየኩም ኢለ ተወያየ ስኢለያ። እቲ ወላዲ፣ ኣነ ንወደይ ቀጺዐ ኣዕብየዮ፣ ከይትንክፉለይ ዝበለ ሓቂ ድዩ? ዋይ፣ ናይ ሎሚ ወለዲ ደኣ ወረ ካልእ ይብሉ። ኣታ ንሕና ደኣ ዝቐደም ቆልዑ ከነዕቢ ከለና፣ ደቅና ብጎረባብትና፣ ንሕና ድማ ንደቂ ጎረባብትና እናቐጻዕና እኮ ኢና ኣብዚ ብጻሕ ኣብጺሕናዮ። ዋይ፣ ናይ ሎሚ ደኣ እሞ፣ ንውላድና መምህር ቀጺዕዎ ኢሎምሲ፣ ናብ ኦፊስን ናብ እንዳ ፖሊስን ከይዶም ዝኸስዉና ኣይሰኣኑን እዮም። ኣለዉ ወይ? ኣቲ ንደቀንሲ ከምዛ ብኣፈን ዘውጽኦኦ ኣብቲ ጎረቤትና ኣላ። ኣነ ንጓለይ ሕንቂቐ ስለ ዘዕበኽዋ ጽንጽያ ዓይና ከይተፍራላ ትብርብረላ ሃና። ደሓን፣ ሕጂ እሞ ተሐንቅቃ፣ ጽባሕ ንግሆ ድማ እቲ ንዓበይቲ ምሕናቕ ብኣኣ ክትጅምሮ እያ። ዋ፣ ታዲያ እሞ ናባይ ጠመትክ ትዛረብ? ንዓይ እኮ ክገርመኩም፣ ካብ ባባ ደቐጽዐኒ ኣብ ካንሸሎና ድነበሩ ኣቦይ ኣቦዶም ድበሃሉ ክረግሙ መዓት ሰብኣይ እሶም ደቐጽዑ ንበዝሕ። ኩላ ደቂ ገዛውትና ነቦይ ኣቦዶም ሪኣ ኣብዛ ስሪኣ እያ ትፍርሽሖ ነይራ። ኣካላት ዘጉድል ዘርዕድ መቕጻዕቲ እኮ ኣይምከርን እዩ። ደሓር ከኣ መቕጻዕትን ምህራምን ፈላሊኻ እዩ ክረአ ዘለዎ። ውሉድ እኮ ልዕሊ ወላዲኡ ንመምህር እዩ ዝሰምዕ። እንድሕር እቲ ወላዲ ባዕሉ ተገምጢሉ ውሉደይ ኣይተንክፉለይ ይብል ተሎ ደኣ እሞ ጽባሕ ንግሆ እንታይ ዓይነት ውላድ እዩ ከዕቢ? እወ፣ ብበትሪ ምድጉዳጉን ምምካርን በበይኑ እዩ። ውላድካ ክብድል ከሎ ድልየታቱ ምኽላእ፣ ምምዓድ፣ ምኽታት እውን እኮ ዓቢ መቕጻዕቲ እዩ። መምህር ልዕሊ ወላዲ ምዃኑ ከፈልጡ ድዮም? ኣብ ክንዲ ስነ ስርዓት ኣትሕዙልና ምባልሲ ስዲ ስደዱልና በሃል እዩ። እዞም ኣብ ስደት ኣብ ቆልዓ ኣይትቕጽዑ ዝዓብዩ ዘለዉ ኤርትራውያን እናሰከፉናስ ኣብዚ ኸኣ ክመጸና ይስተረና። ኣታ ገለገለ ወለድስ ክሓስቡ ብህይወት ደቆም ይጣልዑ። ሰተ እንታይ ደኣ ዘኪርኒ፣ ሓርቼ ብቴና ወላዲ፣ እታ ናይ ውላድ መምህርካ ንፍዕቲ እያ፣ በዚ ሒዝዎ ዘሎ ይቐጽል እንተበለቶስ እንታይ ኢልዋ? ሃየ! ንወደይ ናይ ሜድሲን ዝሕግዝ ዝኾነኒ እምበር፣ ኣብ ዘምህሮ ዘለኹ እምበር፣ ኣነ ኣብ ገዛይ ክሳብ 11 ክፍሊ ኣምሂረ ናብ ሳዋ ሰዲደ ፎር ከም ዘምጽእ ምገበርክዎ ክብላ ምስ ሰማዕክዎ ተገሪመ። ኣእምሮኻን ልብኻን ከፊትካ ጽን ኢልካ ትሰምዓኒ። ሕራይ፣ የእዛነይ ኮኪዐ እሰምዓኩም። እስኻሲ ካብዝን ካብቲ ጽግዕተኛ ቁርዲድ መስፍን ክትሓምቕ? ሓቅኺ ፓራሳይተይ፣ እንታይ ቁርዲድ ጥራይ፣ ጭርናዕ ጣንጡ ኣሰለት ከኣ በልዮም። ደሓን፣ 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 ደሓን። ገንዘብኩም እዩ ጨጎራይ ዝሕምብስ እምበር፣ ጸርፍኹም ኣብ ሳንካ ኣእዛነይ ኣይበጽሕን። ናይዚ እሞ ረስዕዮ፣ እንታይ ኢኺ ክትብሊ ደሊኺ? ስማዕ፣ ናይ ዝሓለፈ ሓሊፉ እዩ። ንዓመታ ንወዲ ጓልና ኣብታ መባእታ ቤት ትምህርቲ ኬድካ ኣብቲ ጉጅለ ባህሊ ከም ድኣቱ ግበሮ። እንታይ? ወዲ ጓልናስ ከም ወዲ እዚ ዘፍጣጥን ከም ወዲ እቲ ጓህማምንሲ መስሓቕ ሃብታማትን ንፉዓትን ተምሃሮ ክኸውን ዲኺ ደሊኺ? ኣታ ስቕ በል፣ ኣበይ ከም ዝተረኽበ እዩ? ኣብቲ መዕጸዊ ቤት ትምህርቲ ኣብቲ ኣዳራሽ ስለ ዘይነበርካ እኳ እዩ። ኣብኡስ እንታይ ደ ነይሩ እዩ? እቶም ኣብኡ ዝነበሩ ርኢኺ ዲኺ ደቅና መስሓቕ ሃብታማትን መስሓቕ ንፉዓት ተምሃሮን ገይሮሞም ኢሎም እንድዮም ከማርሩ ጸኒሖም። ደናቁር ኮይኖም። ኣታ ሰብ ተጸሪፍካ ተጽርፈና ኣለኻ። ኣይጸረፍኩኹም፣ ብስምኩም እየ ዝጽዋዕኩም ዘለኹ። ኣንተ መልሰላ እባ። ወይ ንገዛና ብሓይሊ ወሲደ፣ እታ ናይ ሰበይቲ ጸርፊ ብሓንሳብ ክንቋደሳ ኢና። ኣነ ነግረካ ኣለኹ። ንዓመታ ንወዲ ጓልና ኣብ መዕጸዊ ቤት ትምህርቲ ወይ ድማ ኣብ ህዝባዊ በዓላት ክዝምር፣ ክዋሳእ፣ ክደርፍ ወይ ድማ ክገጥም ኣይርኣዮ እሞ፣ ኣነን ንስኻን ኢድ ብኢድ ረሲሊን ክንጋጠም ምዃንና ፈሊጥካ ተዳሎ። ከይደ ኣለኹ። ጠፋኻ ሓንጣል፣ ጠፋኻ። ቢግ ዳዲ ርኢኻ? ኣብዛ መሬት ስጣሕ ኣቢላ፣ እግርኻ ሓፍ ኣቢላ። ሓደ፣ ክልተ፣ ሰለስተ ኢላ ብያኽን ንኽስዕረካ። ዋይ፣ እንታይ ይኣኽለኒ ክብልሲ ከመይ ኢለ ከውጻ? ስተረኒ ጥራይ ብኡ ቢላ ከይትቐትለኒ። እዋይ፣ ኣንታ ተስፋ ኣለም። ባዕልኻ ትፈልጥ። መጥፊእኻ ይብርሃካ ዝብልዎሲ፣ ኣታ ቀታሊተይ ብኣስቢሐ። ባዕልኻ ትፈልጥ። እዋይ፣ እንቋዕ ጥራይ ካብዛ ናትካ ሰበይቲ ዕምቆ ትብል ምሩዝ ኣይተገላገልኩ። ክላ ስቕ በል፣ ነዚ ዲኻ? ቀደም እዩ ዘሕፍር ነይሩ እምበር፣ ሎሚ ደኣ ኖርማል እንዲ ኮይኑ። እንታይ ማለትካ እዩ ኖርማል? ኣብ ኩሉ ገዛ እዩ ዘሎ፣ ሎሚ እኮ ቢልዓክስ እዩ ኮይኑ። ኣታ፣ እቲ ካሊእ ዘይተቐያየረ እምበር ኣብ ምምሕዳር ደኣ ተቐያይርና እንዲና። ኣንታ እንታይ ኢኻ ትብል? እሞ በዓል መብራህቱ፣ ዶክተር ሓሰን፣ ኢንጂነር ሳምሶምሲ ከምዚ ከማን እዮም ዘሕልፍዎ ዘለዉ? ከማና እወ። ሎሚ እኮ ርኢኻ ኣለኻ፣ ተሰራዕ ተመዓራረ፣ ተረአ ኣይትተሓማመ፣ እናደረፍካ እኮ እዩ ኮይኑ ዘሎ ናብራ። ክላ ስቕ በል፣ ግምጥል ዋሒድ፣ ነቲ ደርፊ ገማጢልካዮ ኣለኻ። ተመዓራረ ተሰራዕ፣ ተረአ ኣይትጋዳዕ እዩ ዝብል። ኣታ እቲ ግዜ ምስ ተገምጠለሲ፣ እቲ ደርፊ ግድን እዩ ክግምጠል እብለካ ኣለኹ። ሰበይተይ ለባም ይግበረለይ፣ ኣብ ቅድሚ ኣዕሩኽተይ ኣይተሽኮንድረለይ እንዳበልካ እዩ ምጽላይ ዘሎ። ኣሜን፣ ኣሜን፣ ኣሜን የሕቢሩ። ኣታ ሎምሲ ኣቦይን ኣደይን በበይኖም ጸሎቶም እዩ ኮይኑ ዘሎ። ከመይ? ስማዕ፣ ንስኻ ብልዓክስ ርኢኻ ኣለኻ ወደይ ኣብ ተዋስኦ ክሳተፍ የብሉን ትብል። እዛ ቢግ ዳዲ ኸኣ፣ ወደይ ንዓመታ ኣብ ተዋስኦ ተዘየእቲኻዮ ኢላ ኸኣ ትፍክር ኣላ። ቃላትካ ተቆጻጸር እባ። ኣብዛ ከባቢ እያ ዘላ እዛ ኮማይ ድባ። ኣታ ስቕ በል። ብድሕሪኣ እያ ከሽኮንድረሉ ዘረባ እምበር ኣብ ቅድሚኣ ኣብ ዒባ ተቐተለትኒ። ቀስ በል ካንካን። ኣቲ ናይ ሎሚ ቆልዑ እኮ ብጣዕሚ ዕድለኛታት እዮም። እወ፣ ጠጥዑሙ ንህፃናት እንዲ ዝበሃል ዘሎ። ሓመድ ክሓም ከይብለኪ። ማማ ዳ ንኸይትራገሚ ምሒልኪ ኢኺ። ባይ፣ ኣታ እዚኣተን እሞ ኣበይ ምሕላኻ የጽንዓልካ? ባይ። ይማ ደሃብ፣ ኣልቃል መቕቱል እዩ። ወረ ምንታይ ስለ ዝወዓልኩ እያ ትዛረብ ዘላ? ዋ፣ ሃምቺ፣ ኣነ እኮ ብዛዕባ መዋእለ ህጻናት እየ ዝዛረብ ዘለኹ እምበር ብዛዕባ መግቢ ኣይኮንኩን። ዋ፣ ኣኸ ሎሚ ደኣ ከምቲ ናህና ዘበን ዘይኮነሲ ቅድመ ትምህርቲ ዝበሃል ጽቡቕ ትምህርቲ እሞ ድማ ኸኣ ኣቐዲምካ 2 ዓመት ዝመሃረሉ ዘበን እዩ ተበጺሑ ዘሎ። እዋይ፣ ኣብ ግዜና ደኣ ወዲ 7 ዓመት ከይበጻሕካ ትምህርቲ ዘይትኣቱ። ዋ፣ እንታይ ወዲ 7 ዓመት ጥራይ መዓስ ኮይኑ? ከምዚኣ ጌርካ ነዛ እዝንኻ እንተዘይተንኪፍካያ፣ ምሁራ ትበሃል ኣይትኣቱን ኢኻ። ከይተንከፍካያ 10 ዓመት ተጌርካ። ስቕ ስቕ። ኣምላኽ ሰብ ዶ መሲሉካ እዩ? ንሱ እኮ ኣብ ስርሑ ኣይጋገን እዩ። ንስኻስ እኳ ሳላ ቀጥንኻ እተን እዛንካ እውን ከምዚኣ ኢለን፣ እቲ ዕብራንካ እንዲ ሓጊዙ እኳ ጤል ዝበላ ስለ ዝኾናሲ፣ ዋላ ወዲ 5 ዓመት ከለኻ ወዲ 7 ዓመት ኢልካ ምኣተኻ። ግን ማማ ደሃበይስ ሓቅኺ እኮ ኢኺ። እዚ ወለዶ እዚ ነዚ ባይታ እዚ ተተጠቂምሉ ግድን እዩ ብዝለዓለ ደረጃ ክበጽሕ። ኣብ መዋእለ ህጻናት እኮ እቶም ህጻናት ዶክተር፣ ኢንጅነር፣ ወተሃደር፣ መምህር ወዘተ እንዳተባህሉ ስለ ዝጽውዑ፣ ንሳቶም ድማ ነቲ ዝተዋህቦም ቅጽል ክመስልዎ ስለ ዝጽዕሩ እዮም መስለኒ ዝነፍዑ ዘለዉ። ከመይ ማለትኪ ኢኺ ሚኩ? ንኣብነትሲ፣ ኣብ ናይ ሎዘበን ኣብቲ ናይ ቅድመ ትምህርቲ መመረቕታ ዝነበረ ሓደ ወዲ 5 ዓመት ህጻን ብፕሮፌሰር ሉቕማን ቢላል ዝጽዋዕ፣ እሱ ዘቕረቦ መደረ ከስምዓኩም በጃኹም። መዝሙር ሰለስተ ክፋላት ኣለዎ። ንመምርሒ ኣደ ዝኸውን ጭርሖ፣ ንዝማር ዝሕግዝ ጥቕሲ፣ እቲ ጥቕሲ ድማ ዘርኢ ስእልን። ኣብ ቀጻሊ ንዘጥረኹሞ ተመክሮ፣ ክእለታትኩም፣ ፈጠራውነትኩም እናኣመስገንኩ፣ ኣብ ቀጻሊ ዳይናሚካዊ ስራሕ ክትዓዩ በዛ ዕለት ካብ ቅድመ ትምህርቲ ናብ መባእታ ትምህርቲ ንሰግረላ ዘለና ዕለት ትሕት ኢለ እምሕጸን። ኣብ መደምደምታ ብኽብርን ኣድናቖትን ብተመስጦ ብምስማዕኩም ክብረት ይሃበለይ። ራሕሲ ዘለዎ ምህርቲ ዝሕፈሶ ጥሉል ክራማት ናይ ዕረፍቲ እዋንን እምነ። ኣብ ምምዕባል ህጻናት ሓጋዚ ኢልኩም ክትረኽቡኒ ምስ እትደልዩ፣ ፕሮፌሰር ሉቕማን ቢላል @yahoo.com ኢልኩም ርኸቡኒ። ቀዳም 27 ሰነ 2026 ሲኔማ ሮማ ኣስመራ። የቐንየለይ። ዋው! ያ ሰላም! ያ ጀማዓት ልኬር፣ እዞም ናይ ሕጂ ወለዶ ብጣዕሚ ዕድለኛታት እዮም። ኣሰይ፣ ኣቲ እዛ ሃገርናስ እሞ ዓል ራእይ ኣለዋ ማለት እኮ እዩ። ይበሎ እቲ፣ ብሰንኪ መግዛእቲ ውሕዶ ተወጺዕና ኢና። እንግሊዝ ተኾነ እዚ ነዃል ሰልዱ ንትምህርቲ ከምዛ ሽሮቦ ካብ ራብዓይ ክፍሊ ሓደ ሰብ ከይሓልፍ ኢሉ ኣጊዱና። እቶም ካልኦት ገዛእቲ ድማ ብሰንኪ ዕግርግር ምምሃር ከሊኦምና። ኣታ በዓል ንሕና ኢና ሞሊቕና ካብ ፍልጠት ነጻ ኮይንና እምበር፣ በዚ ተፈጢሩ ዘሎ ዕድል ክገርመኩም ኩላ ሓሊፋትና ክትከይዳ። ሰተ፣ ብዛዕባ ነብስኻ ከየማረርካሲ ብዛዕባ ዝበዝሐ ሰብ ሕሰብ። ሓቃ ኣላ ሄሉ፣ ሰማእታትና እውን ንነብሶም በጃ ኣሕሊፎም ብምሃብ እኮ እዮም ንዓና ብርሃንን ናጽነትን ኣምጺኦምልና። እወ፣ ካብ ትምህርቲ ዝዓቢ ብርሃን ዶ ኣሎ እዩ? ያ ግደፋና ያኽ፣ ባእ፣ ንገሊኣ ከም ባውዛን ከም ገምበልን ኳዕ እብለላ፣ ንበዓል ንሕና ኸኣ ከምዚ ባትሪ ዝወደአት ላምፓዲና ጭልምልምልምልም፣ ሕልምልምልምልም። ከመይ ውዒልኩም? ኣህለን፣ ደሓን ውዒልኩም? ከመይ ኢልካ? ይህን ትደለ? ኣብቲ ማዕጾ ቤት ትምህርቲ ኣይረኣኹኹም። ኣነ ግን ኣይረኣኹኻን። መላእኽቲ ዶ ረኣዩ ኮይኖም? ሓቅኻ፣ ሰይጣን እውን እኮ ግናይ ስለ ዝኾነ እዩ እምበር፣ መልኣኽ እኮ እዩ ነይሩ። ሕጅስ? ሓጅጅኪ ማለት ድዩ? እዚኣ ንዳእላ ብዳእላ ማለት ዘይብላ እያ። ንሱ እሞ ጽንሓልኩም። እታ ጓልካ ከኣ ትዋሳእ ነይራ። እወ፣ ክሽልማ ከለኹ ኣይረኣኻን እንዲኻ። እሞ ንሱ እንዲ ገሪሙኒ። ወደይ በቲ ሎቕማጥ መስፍን ተወኪሉ፣ ወዲ መስፍን ድማ በቲ ድሁል ሰተ ተወኪሉ፣ ከም ተንቦይል ንኽዋስኡ ምስ ረኣኽዎም፣ ኣነ ብሕፍረት ኣብዛ ጽፍረይ ክኣቱ ደለ። ንስኻ ንጓል ክትስልምያ ምስ ረኣኹ ብጣዕሚ እየ ተገሪመ። ጸላኢ ሰናይ እኮ ጽቡቕ እንተሪኡ ይሓሚ እዩ። እይ ተስፋኣለም፣ ወድኻ ስነ ጥበባዊ ክኸውን ኣይደልዮን ዲኻ? ወይ ትፈልያ፣ ወደይሲ ጨሪቐ በላዕ ክኸውን? እንታይ ደኣ? ከማኻ ገፊጠ በላዕ ክኸውን? ኣነ ናይ ኣስመረት ድየ ዋላ ናይ ተስፋኣለም ክሰምዕ ኢለ እንድየ ዝጭነቕ ነይረ። ሕጂ እንቋዕ እዛ ክትዕ ተጀመረት። ሓራይ፣ ናይ ሰሚዕናዮ ኣለና። ኣስመረት ከ እንታይ ኢላትካ? ንሳ ደኣ ወዲ ጓልና ንዓመታ ኣብ ናይ ባህሊ ክለብ ተዘየእቲኻዮ በዚኣ ገይረ ገዛኻ ገዲፈልካ ከይደ ኢላትኒ። ዋእ፣ ሓቃ ዘይቀንእ ኣይወለድን ድዩ? ሓንጣል፣ ሓቁ ደኣ፣ ሳንጣኻ ሂበ ከባርረካ ኢላትካ። ደኣ ሓንቲ ንሓወቦይ ዝበለቶ እሞ ጽንሓልና። ኣስመረት ግን ንሳ ስለ ዝደለየት ዘይኮነሲ፣ እሰይ ናይ ስነ ጥበብ ተውህቦ ተለዎ ጥራሕ እኮ እዮም ክቕበልዎ ዝኽእሉ። እዋ፣ ኣንቲ ስነ ጥበብ ከ ክንድዚ ቁም ነገር ኣለዎ እዩ? ወይለከ ዘረባ ዓያሹ። ሕጂ ኸኣ ካብ ደሃብ ዝዓሸኹ ኮይነ። ወይለይ፣ ኣብቲ ናይ ቀደም ቀደም ዘበነ እንግሊዝ ነዃል ሰልዱ ንኸይንምዕብል ኢሉ ዋጣ ዶ ኣንጠረኛ ዶ እናበለ ካብቲ ክቡር ማያ ዘርሕቐና ዝነበረ፣ ኣብኡ ኣብቲ ናይ ቀደም ዘበን እባ ኢኻ ዘለኻ እንታ። ሓወቦይ፣ ኩሉ ሰብ እዩ ገዲፍካ ተወንጭፉ። እዋ፣ ሕሰቦ እሞ፣ ሰብ ብትምህርቲ ጥራሕ ድዩ ዝሓልፈሉ? ጎኒ ጎኒ ትምህርቱ ኣብታ ሞይኡ እንድሕር ጽዒሩ ድማ ዝለዓለ ውጽኢት እዩ ዘምጽእ። ከመይ ማለት? ትምህርቲ መወዳድርቲ እኳ ተዘይብሉ፣ ዋእ፣ እቲ ዝሓሸ ናብራ ዝመርሕ ግን እቲ ተወሳኺ ሞያ ዘለዎ እዩ። ኣብ ዓለምና ስነ ጥበባውያን እኮ እቶም ዝሃፍተሙ እዮም። ለሊኖ፣ እዛ ዘረባኺ እንታይ ድያ ዘኪራትኒ? ኮሮና ንዓለም ምስ ኣንቀጥቀጣ ንሓንቲ ሳይንቲስት፣ "እዚ ኩሉ ትምህርትኹምሲ ናይዚ ሕማም መድሃኒት ዘይረክብ እዩ" ኢሎም ምስ ሓተትዋ እንታይ ኢላ ድያ መሊሳትላ? ሓቅኺ ሚኩ፣ እታ ኢንተርቪው ኣነ ከማን ተኸታቲለያ ነይረ። እዛ ሕቶ እዚኣ ነቶም ምሁራት ዘይኮነሲ ንበዓል ቶም ክሩዝ፣ ንበዓል ሜሲ፣ ንበዓል ክርስትያኖ ሮናልዶ ኢኺ ትሓትዮም ኢላታ። ከመይ ማለት? ምኽንያቱ ዓለም ንዓኣቶም እያ ዘይተኣደነ ገንዘብ ትኸፍሎም ዘላ እምበር፣ ወሪድና ምሁራት ደኣ መዓስ ምስ ተዘከርና ኢና ኢላ መሊሳትሎም። እዋይ፣ ከምኡ እዩ። በሉ ኣነ ንትምህርቲ ምስ ተጀመረ ኣብታ ቤት ትምህርቲ ከይደ ፈለማ ዝሓታ እንታይ ድየ ነቶም መምሃራን? ንእሰይ ወደይ ኣብቲ ናይ ባህሊ ክለብ ኣእትውዎ ክብሎም እየ። ብድሕሪኡ እሰይ እንታይ ይበሃል? እሰይ ክሩዝ። ዓምና መጀመርያ እባ ተውህቦ ናይ ወዲ ጓልካ ኣጽንዕ። እዚ ትብላዕ ኣላ ኢልካ ህቡባት ኣኣብ ዘለዎ ሞያ ምጉያይ ኣየዕውትን እዩ። ልክዕ። ዋ፣ ቢንያም ግርማይ ኣብ ሳይክል ተዓዊቱ ኢልካ ደድሕሪ ሳይክል ምጉያይ። ኣሌክሳንደር ኢሳቕ ኣብ ኩዕሶ ሃቢቡ ኢልካ ደድሕሪ ኩዕሶ ምጉያይ። ስነ ጥበብ እያ ትብላዕ ዘላ ኢልካ ፊልም ክትሰርሕ ጎነፍነፍ ምባል ከኣ ኣየዕውተናን እዩ። እወ፣ ተውህቦ ትዕደሎ ኢኻ እምበር ተቓሊስካ ተምጽኦ ስለ ዘይኮነ። ስለዚ ሓወቦይ፣ ናይ ወዲ ጓልካ ተውህቦ ድማ ነተን መምሃራን ግደፈለን እሞ ባዕለን ኣብ ቦትኡ ከእትወኦ እየ። ስለዚ ንደቅና ተውህቦኦም ኣብ ምልላይ ክንሕግዞም ኣለና። ምኽንያቱ ብዙሓት ተምሃሮ ድሌቶም ገዲፎም ድሌት ናይ ስድርኦም ንኽፍጽሙ ኢሎም ኣብ ዘይደልይዎ ሞያ እናኣተዉ ይጠፍኡ ኣለዉ። ኣሃ፣ መዋእለ ህጻናት መሰረት ስለ ዝኾነሲ፣ መምሃራኖም ባዕላተን ኣለልየን ክውዝዐኦም ከለዋስ ኣይንዓንቅጸን እዩ ዝበሃል ዘሎ፣ ሓቀይ? እወ፣ ክንደይ ወለዲ ድዮም ደቆም ፍሉይ ተውህቦ ከለዎም ኣብ ክንዲ ምልላይ፣ ግደፉ፣ ትምህርትኹም ጥራይ ግበሩ እናበሉ ሓዲግ ዘትርፍዎም? ኣብተን ዝማዕበላ ሃገራት እኮ ሓደ ተምሃራይ ንመጀመርታ ግዜ ኣብ ኬጂ ምስ ኣተወ፣ ኣብ ሓደ ዓቢ ኣደራሽ ናይ ዝተፈላለዩ ሞያታት መሳርሒታት ዘለዎ ምሽ የእትውዎ። ሽዑ እቲ ህጻን ጎዩ ንሓንቲ መሳርሒት ምስ ኣልዓለ ንዓ ኣመዝግብዋ። ደሓር ማዕረ ማዕረ ትምህርቱ ድማ ንዓ ምህርዎ። እወ፣ እቲ ህጻን ተቐዳዲሙ ስቴቶስኮፕ እንተ ደኣ ኣልዒሉ፣ ዶክተር ናይ ምዃን ተውህቦ ስለ ዘለዎ፣ ንሳቶም ከኣ ናብኡ ይደፋፍእዎ። መሳርሒ ሙዚቃ ተልዒሉ ኸ? ጎኒ ጎኒ ትምህርቱ ሙዚቃ ከም ዝከታተል ገብርዎ። ደንጎላ ተልዒሉ ኸ ዳውቺ ክኸውን ማለት ድዩ? እዋ፣ ስቲኖ፣ ከመይ ዝበለ ነዳቓይ እምበር ኸውን። እዋይ ጥበብ፣ ኣታ ንሕና እኮ ክራር ንዝሓዘ መንጢልና ንሰብረሉ፣ ክዋሳእ እየ ንዝበለ ድማ ናብታ ቤት ትምህርቲ ኸድና ነሰምዓሉ። እዚኣ እኮ እቲ ናብ ካልእ ሞያ ዝዘንበለ ኣብ ትምህርቱ ይሓምቕ እዩ ትብል ዘረባ ስለ ዘላ እኮ እያ። እወ፣ ግና ብግብሪ ተመጺና እቶም ናብ ካልእ ሞያ ዝነጥፉ እቲ ሞይኦም ግድን ነቲ ትምህርቲ ይሕግዞም ኮይኑ፣ ዋ፣ ነለ ሕጂ ከምዚ ናይ ጓለይ ክደርፉን ክዋስኡን ውዒሎምሲ ብልጫ ክወስዱ ኸኣ ርኢናዮም። ኣሕ፣ ዋይ፣ ንዓይ እኮ ስድራይ ማራ እዮም ሃስዮምኒ። ቀዳማይ ዓመት መዋእለ ህጻናት ምስ ተምሃርኩ፣ ከም ካንጋሮ ስለ ዘዝለሉኒ፣ ኣብኡ ተውህቦይ ከየላለኹ ናብ መባእታ ስለ ዝኣተኹ፣ ነሎ ክሳዕ ሕጂ ቢቲ ቢቶ ዝኾነ ህይወት እመርሕ። ሰተ፣ ወደይ ክትከውን ነይርካ። ኣነ ንወደይ፣ እተን መምሃራን ተዋሳእ ምስ በሎ፣ ሕራይ ኢለ። ንኽነክስ ድማ ሙሉእ ናጽነት ሂበዮ። ንኽነክስ ናጽነት ሂበዮ? ኣንታ በጃኻትክን፣ ኣንታ በጃኻትክን ኩላኻትኩም ኮንክን መንጨታኦ ነቐጾ፣ በጭብጫ ኣሎ። ኣንቶም ኣወዳት ከኣ በጃኻትኩም ንመልሓስ ቁረጥዎ። ኢኻ ኾንካ። ወደይ ተውህቦኡ ስለ ዝኾነ፣ ፍጥር ክብል ከሎ ስነ ጥበብ እዩ ድብል ነይሩ። ወዲ ጓልካ ድማ ከም ወደይ ክኾነልካ ኢልካ ኣብ ዘይተውህቦኡ ኣእቲኻ በጠበጥ ከም ዝኸይድ ከይትገብሮ ተጠንቀቕ። ስነ ጥበብ ናይ ወደይ ኣለካ። እውይ ግምጥል ግምጥል፣ ንስኻ ዶ ኣይኮንካን ከምዚ ኢልካ? ወደይ ኣብ ናይ ስነ ጥበብ ባህሊ ከየእትዎ ትብል ነበርካ። እውይ ግምጥልጥል፣ ንስኻ እኮ ኢኻ ንዓይ ኣጋጊኻኒ እምበር፣ ኣነ ከምኡ ኣይሓስብን እየ ነይረ። ሕጂ ውጻእ እብለካ ኣለኹ፣ ገማጥለካ። የዋጻኒ፣ ሓንጣል። ወደይ ብስነ ጥበብ ሓሊፉሉ ህቡብ ምስ ኮነ፣ ኣነ ንቁልቁል ከምዚ ኢለ፣ ንስኻ ድማ ከምዚ ኢልካ ንላዕሊ ቃዒርካ ክንረአ ይረኣየኒ ኣሎ። ቻው! እዋይ! ዝኸርምን ዘይከርምን ማይ ለመነ ዝበሃል ደኣ ከምዚ እንድዩ። ተስፋ ኣለም ሃላይ! ግምጥል!